حدا بودها مسعوتنا وحق عزي جمرمو بدحرنا وحق عزو مقعزهم دخيمون بمنبارو نوق على يصقع إلهم كعرفوا السنوم بودها نحاد عقل زود سعاويو نحاد على كيدو ما يكم تصلحاتهم اتودون كم تستوها لقبرب انت خانا قلنا بتقالي مسبسحة او عرك ساقر جكا غيرمو زاريقو منوروم بدحريو نزر سحما حيزل لي كدني لحاسهمو نابت زموصة مليسو نبودها بزعا خونتات تماي نقارهم بودها نحيدة دقايق زخوانا نقر يتزاربن نتسعبيو كابتق على حيدة ما يكم تقلو داق ما حاتتهم اتودون نخالايق زخيدو نتما يتعزوهم انت خنقن حجو نتماي كم تستصبي رصحي نيرو دحر حيدة دقايق بودها نسال سايق حد عينة حتى حاتتهم اتودون بوشت حرقم كوينقن اتماي زي ستة مخان اندافلته نابتق على كدم انت خنقن اتماي ازي صري كوين رخوهم نايتق على مرسح ويدما مزراق قزياوي نيرو اتشقاقع ناب تحت زقيل نبره اتماي زي يصر مسيلو نيرو اتماي نخصري زخونه ነገር خغبر تخلو ينورون اب زخونه هونتات كوينو نتماي نمصراين تزفت نيرو زياده يرسحو ወይ كاي زرغد امبر بفصم كصري مخالن لكع فلسفه فيكتور فرانكلين كم تزارو حدا هونت نمقيار انت زيكيلنا نغزار اسنا خلوت نغدد يብል ካብት ወድ ዝተረዳናይ ነገር ውን እዚዩ ቡድሃነት ሳዕቢ ዳግማ ማይ ከም ጸለብ ዝሓተተሉ እዋን እቲ ሰብ ነትረሳሕ ማይ ንምጽራይ ዝኾነ ነገር ክገብር ይካለን ምክንያቱ ዝኾነ ነገር ብትሕቲ ቁጽር ይነበረን ይኹን እምበረት ወድ ክገብራ ዝግባ ነገር አተሓሳሱ ምቕያር ያም ብጭቃ ረሲሕ ዝነበረ ማይ እንዳዋዕለ እንዳሓደረን ብዝኸደ ቁጽሪ ብዋዕል ክጸር ከም ዝኽእልን ዑደት ተፈጥሮ ክስካብ ዝፍጸም ትዕግስቲ ገይሩ ክጽበን ይርዎ ኣብቲ እዋን ቡድሃ ከምሮ ዝደለየ ነገር ዓቕሊ ምግባር እዩ እቲ ሰብ ክእለት ተጸሚም ከም ጽባይን ተዝነውሮ ካብ ሕርቃን ክድሕን ይርዩ ኣብ ናይሎም ቪድዮና ረብሓታት ዓቕሊ ወይ ከዓ ትዕግስትን ስለምንታይ ትዕግስቲ ሓያል ከም ዝኾነ ክንደስሲና እሞ ክስካብ መወዳእታ ዝመደምሳ ይጽንሑም بمسرة تنحيج تاريخ تعقس ويد ما تتصوارنا تنايم مسان ጸገም عقل زي ول سب نتمكاوي زلو سوا سقاي زخونم عقل زي ول سب بتحج زلو خونتات عقوي يخونن اتعقوت مسان دما نحرق ان مفتار اخل مخنيات كخون يخيل يوم او هيوتنا مبزحتو غزا زغوان فن حدا ነገር اللوم مكينا هنزور كلنا نداقق دكنو لي ندلنينا نتمجد زتصاب ነገር እንተጓንፈና بقطع عويلنا نزارينا بمخانو تعقس زي مغوار قح زي يبلن كخونون زي يول ነገር ይዝባል او هيوتنا ነገራት بقلطف كካውንልና خمد ላይ ናስተልዓለ እዚ ዓለም ንዓና ኢላ ዘዳለወት ህይወት ቀልጢፋት ተበናን ባህግታትና በሐንሳብ ብናይ ዋዕልና ድሌት ንረክብ ዝመስለና ብዙሓት ኢና ዝኾነ ነገር ክንገብር እንተዘይኽኢልና ግን ንጉህሞ ዕግበት ንስን እቲ ሓቂ ግን ደጋዊ ኹነታት ኣብ ነብስና ዝተመርኮሰ ኣይኮነን ዋላ ኮኹም ኾኑላ እንተተመነና በተጻራሪ ግን ትዕግስቲ ኣብ ምሃብን ምቕባልን ዝተመስረተ እዩ ብዛዕባ ትዕግስቲ ክንዝኻበልና ብዛዕባ ረብሑ ከዓ ቀፂልና ክንሪና ربح حدا تفتراو وحزيم مبزحتو غزا هصات علاماتاتنا نمعواتا يحجزنا نيوم بزبلص ነገራት ክፍጸሙልና እንፍትንን እንነግድን እንተራ ኮይና زياده ተጎዳቲና ንኸውን ኣብ ጥንትዋን ዝነበሩ ተኣውያን ዝኣምኑ ወዝነበሩ ነገራት ከተፍጽም ኃይል ምጥቃም ጥፋት ከብጽሕልና ከም ዝኽእል እዮም ዘምህሩና ተፈጥሮ ናይ ዋዕላ ውጥን ኣለዋ እዩ ስለዚ ብናይ ዋዕላ ፍጥነት ትንቀሳቀስ ብጀካናትና ኢዳታውነት ክሰርሕ ትኽእል እያ ميشيل دي مونتانا زبال فلاسفة خمز حبرو إذا عالم أغناجنا ناس انتكانا انتدا خوينا نعنا وانتكانا خنن أيام عقل إن نقراتنا يمقداف تقومن كهلونا اللوم بمسرة فلسفنا تاويست تفتراه فستي كع وحز خنجمرن هيوت بزي زخونة أقام ممراح ويكع أنصارت وحزم حنباس أو تحت أتاوتات بزوح قلوات كنواخن نخيلنا أمرهم حجي حدا حتى خيلوكم يخيليوم انت خونجن مستفترة بخمين حنباب اتحاد قدم خونات تعقستيوم እንጽበየም ነገራት ምስናይ ተፈጥሮ ቀልጣፍ خنزامዶም ቅዱሳት እንተራ ኮይና عقلي ተፈጥሮ ስራሕ ክሰርሕ ይኽእል እዩ ናብቱ ተፈጥሮ ወሓዝን ምእታውን ብትዕግስቲ ክትርባሕ ዝኽእል ሓደ ምህዞ እዩ በሐፈሻ ምህዞታትና ሃንደውት ይፍጠሩን ይጠፉን እዮም ንሕና በዓልና ናብ ማህዛይነት ክንቀየር ይንኽእልን ሃንደውት ዝኸውን ነገር እዩ ጸሐፍቱ ብዙሕ ግዜ ክጽሕፉ ዝጽገሙ በዚ ምኽንያት እዩ ናይ መጽሐፍ ክእለቶም በኃይል ከምጽኦ ብምፍታኖም ብቕዓቶም በኒን ይጠፍ እዩ ነገራት ኩናት ኮንልና ብዝፈተና ቁጽሪ ዝያዳ እንዳጠፉ ይኸድዮም እንተኾነ ግን ንብሕቲ ገዲፍና ምፍታን እንተዳ ቋሪጽና
ክእለት ፈጠራና ሃንደበት ይውለድ እዩ ቻልቢኮቭስኪ ጸሓፍ ክትከውን ትደሊ ደብ ዝብል ግጥሙ ካብ ነብስኻ ክወጽእ እንተደኣ ደሊኻ ክስካብ ዝወጽእ ብትዕግስቲ ተጸበም ካብ ነብስኻ ዘይወጸልካ እንተደኣ ኮይኑ ግን ካልእ ነገር ፈትን ብባል ጽሒፉ እዩ ካልኣይ ጥቕሙ ድማ በሊሕ ክንከውንን ዝበለጸ ኣማኽንያዊ ውሳነ ክንውስንን ይኽእለና ብጥርጣርን ካብ ልክዑ ላዕለ ብምሕሳብን ኣንጻራዊ ውሳነ ከም ምውሳን ጥበብ ዝተመልኦ ምርምር ምግባር መብዛሕትኡ ግዜ ዝሓሸ ውጽኢት ክህልወና ይገብረና እዩ ብጥርጣርን ካብ ዓቐል ላዕለ ብምሕሳብን ሕርያታትና ብግቡእ ግምት ብምእታው ዘሎ ፍልልይ እቶም ናይ መጀመርያ ክልተ ብተደጋጋሚ ክነተግብሮም ዋላ እኳ እንተኽኣልና ጭብጢ ዘለዎ ነገር ግን የምጹን እዮም ብኻልእ ገጽ ግን ብዕምቆት ምፍታሽ ማለት ዝተፈላለዩ ሕርያታትና ብምጽናዕ ክረኽቦም እንኽእል ነጥብታት ምርኣይ ማለት እዩ ነዚ ክንገብር ግን ኣእምራዊ ግልጽነት ይሓተና እዩ ንኣብነት ኣብ ቁፅር ስምዒትና እንተደኣ ሃሊና ውሳነ ወሳስናና ብቁጣ ወይ ድማ ብፍርሒ ዝተመስረተ ወይ ድማ ዝተበገሰ ድፍኢት ይኸውን ኣሎ ማለት እዩ ንኣብነት ኣብ ውዑይ ረጽሚ ኮይንና ዕርክነትና ክነቋርጾ እንተደኣ ወሲና ኣብ ሓፂር ግዜ ንጣዓሲና ስለዝኾነ ድማ ቅድምና ውሳነ ምብጻሕና ትዕግስቲ ምግባር ንህይወትና ይጠቕመና እዩ ምክንያቱ ኣእምራዊ ግልጽነትን ሰላማዊ መንፈስን ብዘለዎ ኩነት ኮይንና ውሳነታትና ክንውስን ዘኽእለና ብምዃኑ እዩ ተጸዋርነትን ዓወትን ጸዋር ምዃን ናይ ነዊሕ ዓመት መኽሰብ ክህበና ዝኽእል ነገር እዩ እንተኾነ ግን ጸዋር ንምዃን ትዕግስቲ የድልየና እዩ ኣብ ሓፂር ግዜ ውጽኢት ንምርካብ ምሕሳብ ክነቋርጽ ኣለና ኮይኑ ግን ብዝሕዝን መልክዑ ሰባት ቁልጥፋት ውጽኢታቶም ምርካብ ተጸሚዶም ምህላዎም እዩ መብዛሕትኡ ግዜ ሰባት ሓደ ነገር ምስ ሓዙ ኣብቲ ዝሓዝዎ ነገር ምጽናሕ ይኸብዶም እዩ ንኣብነት ክብደት ሰውነት ንምንካይ ወይ ከዓ ሰውነቶም ንምህናጽ እንተሓስቡ ዕላማም ንምዕዋት ይፍቱን እዮም እንተኾነ ግን ድሕሪ ሒደት መዓልታት ዘለዎ ተወግሶ ይንክሞ ድሓር ይቋርጽዎም እዚ ናይ ተወግሶ ምናስ ዝስዕብ በቲ ኸይዲ ዘይኮነስ ኣብ ውጽኢት ብምድሃብና እዩ እቲ ዝድለ ውጽኢት ብቕልጡፍ ኣብ ዘይረአየሉ ግዜ ሓደ ሰብ በቲ ኩነታት ዕግበት ይስእን እዩ ስለዚ ዘለዎ ትዕግስቲ እንዳወደአ ይኸይድ እሞ ውጽኢት ከየምጽእ ይተርፍ ብሰንኪ ከምቲ ብዙሓት ሰባት ዝገብርዎ ብቕልጡፍ የቋርጽዎም ፈላስፋ ኤልበርት ከምዚ ክብል ተዛሪቡ እዩ ንእሽተይ ተወሳኺ ጻዕርን ሒደት ትዕግስትን ገይሩ ዓወት ኣብ ዘምጽአሉ እዋን ክንደይ ሰብ ይድህዩ እዩ ብተወሳኺ ንምድንጓይ ብትዕግስቲ ምቕባል ወይ ከዓ ክእለት ምዕጋዝ ክህልወና ኣለዎ ብዙሕ ግዜ ዩቲዩብ ዓለም እንሪኦ እዩ ብዙሓት ሰባት ቻናል ክኸፍቱ ንሪኢና እንተኾነ ግን ውሕዳት እዮም ኣብ ጫፍ ዓወት ዝበጽሑም ንምንታይ ይመስለኩም ኣብ ዩቲዩብ ዕውት ንምዃን ብዙሕ ጻዕሪ ይሓትት እዩ ዩቲዩብ ዝጀመርኩምሉ እዋን ዋጋ ጻዕርኹም ቅንጣብ ተኣክል እኳ ኣይትረኽቡን እንተኾነ ግን ተጸዋርነትን ትዕግስትን ኣብ ውሽጥኹም እንተደኣ ሃሊኩም ስራሕትኹም ዕውታት እንዳኾኑ ክመጽኦም ድሕሪዚ ዝደኸምኩምሉን ጻዓርኩምሉን ድሓር ክኸፍለኩም እዮም ቅድሚ ሕጂ ዝደኸምኩምሉ ስራሕ ዝተወሰነ ውጽኢት ክትረኽብሉ ኣብ ዝጀመርኩምሉ እዋን ፍጹም ከይተቋርጽዎም ኩል ግዜ ቀጽልዎ ኢኹም ንሎም ኣብዚ ኣኽለና እዛ ቪድዮ መሃሪት ያልኩም እንተደኣ ሓሲብኩም ሼር ግበርዋ ፍትዋት ቤተሰብ ክስካብ መወዳእታ ዝመደምሳይ ስለ ዝነበርኩም ካብ ልበይ ከመስግነኩም ይደሊ ኣብ ዝቕጽል መደብ ብኻልእ ቪድዮ እስካብ ንራኸብ ኣብዘ ዘለኹም ሰላም ኩኑለይ